ልዕሊ 30 ዓመት ዝገበረ ጉዳይ ትብለኒ ኣለኻ። እወ። እሞ ኸዓ ፍርዲ ተዋሂብዎ ዝተወደአ። እወ፣ ግን ከምዚ ዝብለኪ እቲ ፍርዲ ቁኑዕ ኣይነበረን። ምኽንያቱ ብውሕዱ ከረድኣኪ፣ እቲ ዝነበረ መርትዖታት ክሸፋፍንዎ ብዙሕ ተቓሊሶም። መረዳእታ ክኾነኪ፣ ናይ ሕክምና ጉዳያት፣ እቲ ኬዝ ምስ ኣጋጠመ፣ እቶም ሓኻይም መጀመርያ ተሰሚሙ ከም ዝሞተ እዮም ንስድራ ብኣፎም ተዛሪቦም። ኣብቲ ንቤት ፍርዲ ዘቕረብዎ ጽሑፍ ግን ብንቡር ከም ዝሞተ እዮም ጽሒፎም ኣቕሪቦሞ። ካብዛ ሰሙን ክሓልፍ ድሌት የብለይን። ኣብዛ ውሽጢ ሰሙን ምስታ ዝሓሰረት መገዲ ኣየር ክመጽእ እየ። እንታይ ምጭዋይ ገለ ዝበሃል ነገር ከሎ ድዩ? እዋእ፣ ኣብ ወልዱስ ኣሎ እምበር ኣብ ሃገርናስ የለን። ብወልዱ ግን ርኢናዮ። ይሄ እንታይ ኮይኑ እዮም ዝጨውይዎ? ንዓይ ግን እምነተይ ሰይርለይ እዩ። ኣብ ዝኾነ ኩነታት ከኣ ክሕስወኒ ፈጺመ እኳ እየ ዘይጽበ ነይረ። ቴሄራን፣ እዚ ሓሶት ኣይኮነን፣ እዚ ዓቕሊ ጽበት እዩ። ኣነ ኸኣ እብለኪ ኣለኹ፣ ነዚ ጉዳይ እዚ ኣውሪደ ደይበ ጽቡቕ ገይረ ሓሲበሉ ስለ ዝኾንኩ እየ ዝዛረበኪ ዘለኹ። ኣቢነር ከኣ ተረቢሹ ስለ ዝነበረ ነዚታት ክሓስብ ኣይክእልን እዩ። ደሓር ግን ተረጋጊእኻ ቀስ ኢልካ ክትሓስቦ ከለኻ እኮ እንቋዕ ከምኡ ገበረ ኢኻ ትብል። ኣነ ደኣ እንተኾይነ ኢለ ኮነ ኢለ ምስ ደቅኻ ደባሰካ። እንታይ ኣለኪ ፈዛዛት ዶ? ንዓኽን ስለ ዘይኣምነክን እዩ ምሳይ ዝራሕ ዘብል። እዚ ደኣ እሞ ሓቂ እንድዩ። እንታይ ሓሶት ተዛሪበ ድየ? መን ሓቂ ኢልኪ? መን ኮይና ዶ? ጓል ሓፍትኻ ስለ ዝኾነት። እሞ ጓል ሓፍተይ ስለ ዝኾነት ቅድሚያን ክሰርዓ? እወ፣ ሰሪዕካያስ ዘይተኣደነ ገንዘብ ከማን ሂብካያ። ብገንዘብና ሰኺራ ኸኣ ኣብ ማእከል ስራሕና ኣዋሪዳትናን ጸሪፋትናን ከይዳ። እሶም ደኣ ደሓን እዮም። ግን ከምዛ እናረኣዩ ተዓብዮምሲ ጽባሕ ንግሆ እንታይ ከም ዝኾኑስ ፍሉጥ ነገር እዩ። ኣቲ ልዋም ጓለይ ካብኦም እንዶ ትርሓቒ። እቲ ቀትርሲ እንተ ጥዒሞም ተኸፊእዎም ንሳ ኣላ ምስኦም። እቲ ለይቲ ግን ቆልዑ ህጻናት በይኖምሲ ክብርሩ እዮም። እስኺ እንዳ ኣለይ መለይ በልዮም። ካብኦም ኣይትርሓቒ እዛ ጓለይ። እሞ ሕጂ ንስኺ ንሰብ ዲኺ ትሰምዒ ዋላ ንውሽጥኺ? ዋላ ውሽጠይ እንዲ ባድነት ዝስማዓኒ ዘሎ። በቃ ከምዚ በይነይ ዝደሊ ዘለኹ ኮይኑ ይስማዓኒ ኣሎ። ኣንታ ኮይኑ እሱ ደኣ እሞኒ ምስ ኣሕረቓኒ ንዓይ ክሸዳ ምስ ጀመራ ኣነ ኸኣ ከሕርቐን ኢለ ዝተዛረብክዎ ዘረባ እዩ። ሞናለ ጽቡቅ ጌርኪ ኣሕሪቕክያ። ምሳይ ከኣ ኣባኢስክያ። ዋእ ጸገም ኣለዎ ደይበልኩኺ ግዳስ ኣብ ሕጂ በጺሕኺ ብዛዕባ እዚ ቆልዓ ምግዳስኪ እምበር ገሪሙኒ። ዋእ ኣብረታ ኮንኪ ደኣ ወይለከ ጓኒኽኒ እምበር እቲ ናይ ሽግር ግዜ ብሓደ ደይነበርና። ኣይተሻቐልኩን ድየ ምሳኽን? ኣይሓተትኩን ኣይጎየኹን ድየ? እቲ ሕጂ ኸ ብዛዕባኡ ክሓትት የብለይን ድየ? ዋእ ምሕታት ደኣ ትሓትሉ እባ። መን ኣይትሓትሉን ኢሉኪ ንዓኽስ ወድኺ እንድዩ። ኣታ ናቲ ሓወይ፣ እዚ ናይ ክልቴና ፍቕርሲ ኣብ ቁም ነገር ንበጽሕ ንውድእ ኮይኑ ዶ ስማዓካ? ይበጽሕ እውን። ገና እንዳ ተኾንኪ ኢኺ ተስፋ ቆሪጽኪ? እንድዒ፣ ኩሉ ነገራት እዩ ተስፋ ዘቑርጽ። ቀዳማይ ነገር እሱ ብጣዕሚ ምስጢራዊ ኮይኑ፣ ካልኣይ ነገር ከኣ በጀካ ንስኻ እኮ ነዚ ፍቕርና ዝድግፎ ሰብ የለን። ኣዲኡ፣ ገዛና፣ በቃ ኩሉ ሰብ እኮ እዩ ክንፈላለ ዝደልየና።